ድምፃዊት ፀሃይቱ በራኺ ኣብ ዞባ ደቡብ ሓውሲ ከተማ ኳዕቲት ብ1 መስከረም 1939 እያ ተወሊዳ። ወላዲኣ ገና ብህፃንነታ ከላ ካብዛ ዓለም ብሞት ስለ ዝተፈለየ፣ ፀሃይቱ ምስ ወላዲታ ንዓቢ ሓዋ ንምድላይን ናብራ ንምጥጣሕን ፈለማ ናብ ከተማ መንደፈራ፣ ጸኒሓ ድማ ናብ ከተማ ኣስመራ ተጓዕዘት። ኣብ ኣስመራ ዘዕቆበን ናይ ቀረባ ስድራ ቤት እንተ ደኣ ነይሩ፣ ብላታ ሃንስ ዝበሃል ቀረባ ቤተሰብ ናይ ኣቶ በራኺ እዩ ነይሩ። ብላታ ሃንስ እታ ህፃን ዝነበረት ፀሃይቱን ኣዲኣን ኣብ ኣስመራ ገዛ ከም ዝካረያን ናብራ ከም ዘጣጥሓን ገበረ። ወይኔ፣ ወይኔ፣ ወይኖ። ወይኔ፣ ወይኔ፣ ወይኖ። ድሕሪ ገዛ የኳድደን። ኣብ ጽልማ ካይበልዕ ሓሪሰ፣ ኣብ ሓማሴን ካይበልዕ ሓሪሰ፣ ኣብ ከለ ካይበልዕ። ናብራ ፀሃይቱን ኣዲኣን ኣብ ኣባሻውል እዩ ተሰሪቱ። ኣደ ፀሃይቱ ካብ ኣብ ሕርሻ ዝተመርኮሰ ናብራ ናይ ዓዲ ናብ ከተማ ምስ ኣተዋ ክብደት ናብራ ብቐሊሉ ዝግምት ኣይነበረን። ግን ንድሕሪት ከየንሰሓባ ፊት ንፊት ደኣ ገጠምኦ። እንጀራ ሰንኪተን ጀምቢል ሰሪሐን እናሸጣ ጥራይ ዘይኮነ፣ ጸጉሪ እናቖነና ህይወተንን ህይወት ጓለን ኣሳልያ። ሺላሎ ቆሊባል፣ ሺላሎ። ኣደ ፀሃይቱ ዕድመ ጓለን ንትምህርቲ ምስ በቕዐ፣ ከም ካልኦት ናይቲ እዋንቲ ወለዲ ኣይዕጠጠያን። መዓልታዊ ኣንጻር ናብራን ህይወትን ገጢመን ዝቃለሳ፣ ጓለን ኣብ ዝብጻሕ ክትበጽሓለን ስለ ዝኾነ፣ ንጓለን ኣብ ዕድሚኣየን ኣብቲ እዋንቲ ውሑዳት ጥራይ ኣብ ዝኣትዎ ዝነበሩ ቤት ትምህርቲ ካምቦኒ የእተናኣ። ፀሃይቱ ኣብ ቤት ትምህርቲ ካምቦኒ፣ ማለት ፈለማ ኣብ ጎዳይፍ፣ ጸኒሓ ድማ እታ ቤት ትምህርቲ ናብ ናይ ሎሚ ቤት ትምህርቲ ኣዱሊስ ከባቢ እንዳ ማርያም ምስ ተሰጋገረት፣ ኣብኣ ትምህርታ ቀጺላ። ምስ ከማ ደቂ ኣንስትዮ ተምሃሮ ድማ ክሳብ ራብዓይ ክፍሊ በጺሓ። ኮምቦ ሊሻኔ፣ ኮምቦ ሊሻኔ። ወይዘሮ ፀሃይቱ ደረጃ ትምህርታ ክሳብ ራብዓይ ክፍሊ ምስ ኣብጽሐት፣ ኣብቲ ኣዲኣን ናብርአን ዝመርሓሉ ዝነበራ ስራሓ ተጸሚዳ። ኣብ ታሪኽ ፀሃይቱ እታ ቀንዲ መሓዛኣን ብጸይታን ኮይና ዝነበረትን ዘላን መሳርሒት ሙዚቃ ክራር እያ። ግን ምስ ክራር መዓስ እያ ተላልያ? ከብድኻ ደይልኳ ዝርግብትን። ብመሰረት ሓበሬታ፣ ሓትነይ ኣብ ፖርት ሱዳን ሓሙሽተ ክራር ተሰሪሐን ነይረን ትብል። ሓንቲ ኣብኡ ተሪፋ፣ እታ ካልኣይቲ ናብ ግብጺ ከይዳ፣ ነተን ሰለስተ ድማ ናብዚ ሒዛተን መጺኣ። ካብዚኣተን ነታ ሓንቲ ንኣቶ ብርሃን ሰጊድ ሂባቶ፣ ነታ ካልኣይቲ ንጓል ሓሊማ ፎንቲ ሂባታ። ነታ ሳልሰይቲ ድማ ንኣኣ ኣብ ገዛና ኣቐሚጣታ። ኣብ ልዕሊ ከረዴንሳ እያ ትቕመጥ ነይራ። ሽዑ ንሕና ንምዕራፍ ጓል ኣኮ ዮሃንስ ነዋሕ ስለ ዝነበረት ኣውርድያ ንብላ እሞ ተውርደልና፣ ደሓር ከኣ ትቓንየልና። ኣነ ተውህቦ ስለ ዝነበረኒ ግን ዝያዳ ሒዘያ ትብል ተዘክራ ከተካፍል ከላ። እዘን ላመድ ከለና ኣባ ገዘይ ነይሩ፣ ባካ ያናስ ባካ ነይሩ፣ ብዙሕ ናይ ገሲ መሬት ተዓለይ ኣነም ፋረገ ዓይኒ ዝበሃል ደርፊ ነይሩ መሊኡ። ግና ዝደርፍኦ ዝነበራ ሆላንዳ፣ ጓል ኣደይ ሓሊማ፣ ፀሃይቱ ዝናር ኣይከርምን እየ ወይ ሰማይ እንደ ፀሓዮ ትደርፍ ነይራ። ሓጎሳ በርሀ ትበሃል ነይራ፣ ሃና ንዓና ዘመድና እያ። ንሳ ድማ ብጣዕሚ ማለት ክትደርፍ ከላ፣ ማለት ናይ ኣይተላምዶ ጎቦኻ በሎ ብዛቦኻ፣ ኣይተላምዶ መሬትካ በሎ ብጉራዴኻ እንዳበለት ትደርፍ። ኣይተላብኖም ውሸጣኻ በሎም ብሻቦጣኻ ትደርፍ። ንሕና ንሕዞ። ምስኡ ድማ እዚ ናይ ዋልደይ፣ ናይ ዋልድ ማለት ምቕንጣጥ ገለ መለ ብኡ ስቕ ኢልና ንለምዶ። ደሓር ግና ጓል 11 ዓመት ምስ ኮንኩ ብጣዕሚ ነታ ክራር ዓትዒተ ሒዘያ፣ ማለት ፈትየያ። ካብ ትምህርቲ ንዓኣ ሓርየ፣ ካብ ስድራይ ከማን ነታ ክራር ሓርየ። ኣብቲ ፈለማ ኣብ ቤታ ተሓቢኣ ክራር ትለማመድ ኣብ ዝነበረትሉ ግዜ፣ እቲ ኣብ ኣባሻውል ውሩይ ዝነበረ ደርፍታት ናይቲ እዋን ልባ ይሰልባ ነበረ። ነቲ ክሰምዖ ዝወዓለ ድማ ምሸት በይና ኮይና ትለማምዶን ትደግሞን። እንተኾነ ግን ኩሉ መገዳ ጥጡሕ ኣይነበረን። ቀዳማይ ተቓውሞ ካብ ስድራ ቤታ ክመጻ ጀመረ። ካፒታኖ ዘጎ ዝተባህለ ወዲ ሓወቦኣ ዝብጽሓ ናይ ቀረባ ቤተሰብ ክሳብ ብሽጉጥ ኣፈራሪሕዋ እዩ። "እዛ ክራር ትሃርም ሰበይቲ እባ ኣሞኹም እያ ይበሃሉ ኣለዉ ደቀይ። ስለዚ ክብሪ ቤተሰበይ ትትንክፍ ኣለኺ" ኢልዋ። እንተኾነ ፀሃይቱ ንድሕሪት ኣይበለትን። ስነ ጥበብ መዓስ ጥይትን መድፍዕን ይብል ኮይኑ፣ ንሓይሊ ስነ ጥበብ ክስዕር ዓቕሚ ዘለዎ ፍጡርን መሳርሕን የለን። ከርበይ ክማኽዳነይ ካኪ ዓደይ ክዋጋእ። በዚ መስርሕ እዚ ዝጀመረ ፍቕርን ክራርን ጸሃይቱ ናብ እምኒ ዓረ ተቐየረ። እቲ ፍቕሪ መሊሱ ዓሙቐ። ጸሃይቱ ወጊሑ ዓሪቡ ንኹሉ ሸነኻታ ክራር ንምፍላጥን ንምልላይን እናጸዓረት ፍቕራ ብግብሪ ኣንጸባረቐት። እታ ክራር እውን ኣይሓንገደትን፣ ንኹሉ ሸጓሽጓ ንጸሃይቱ ክፉት ገበረቶ። ዝምድና ሰጠመ። ነብሰ ምትእምማን ዓበየ። ኣብ ገዛ ጥራይ ተዓጽዩ ዝነበረ ናይ ክልቲኤን ፍቕሪ ድማ ምስ ግዜ ንፋስ ሃረሞ። ጸሃይቱ ኣብ ደገ ወጺኣ ክራር ክትጻወት ዘይትሓፍር፣ እታ ክራር ድማ ብድምጻ ክትማረኽ ዘይትፈርሕ ኮና። ኣብ ምቕንጣጥ ናይቲ ዝዓበየትሉ ከባቢ ኣባሻውል ቀዳመይቲ ተጸዋዒት ክትከውን ከላ፣ ምስ መሳታ ኣብ ማሕበር መንእሰይ ናይቲ እዋን ብምጽንባር እውን ክትጻወት ጀመረት። ኣብቲ እዋን እቲ ኣብ ገዛውትና፣ ኣብ ጎረባብትና ብዙሓት ኣብ እንዳ ስውአን ክራር ዝጻወታ ኣንስቲ ነይረን። ከም በዓል ጸሃይቱ ገርጊሽ፣ ፋና ዒተል፣ ኣበባ ጓል ኣደይ ደስታ፣ ጸሃይቱ ዝናር እተን ቀንዲ ዝዝክረን እየን። ብፍላይ ጸሃይቱ ዝናር ንፍዕቲ ሃራሚት ክራር እያ ነይራ። ኣፍንጫኣ ንፍሕ ንፍሕ እናበለት ክትጻወት ከላ ክሳብ ሕጂ ምስላ ኣብ ቅድሚ ዓይነይ ኣሎ። ከም በዓል ኣነስ ኣይከርምን ኣይከርምን እየ፣ ወላ ሓንካስ ይኹን እየ። ደርጊ ስነይ ዘምጽኣለይ መዘዝ፣ ዘምጽኣለይ መዘዝ። ክኸይድ ዶ ኣብ ቀሸይ ክናዘዝ፣ ኣብ ቀሸይ ክናዘዝ እናበለት ክትደርፍ ከላ ብጣዕሚ እያ ትምስጠኒ ነይራ ብምባል ዝኽራ ተካፍል። ኣይከርምን ንበይነይ የማኽኒ፣ ፍቕርኻ ከመይ እየ ሓዲረ። ኣይከርምን ንበይነይ ንበይነይ፣ በዓል ባሕሪ። ጸሃይቱ ጓል 16 ዓመት ምስ ኣኸለት፣ በቲ ተፍቅሮ ሞያ ኣብቲ ዝዓበየትሉ ኣባሻውል ክትሰርሕ ክኢላ እያ። ኣብ ዕሙር ዝነበረ እንዳ ስዋታት፣ እንዳ ውባን እንዳ መሓሪ ፍረን ሓደ ቅርሽን ፈረቓን ንመዓልቲ እናተኸፍለት ትሰርሕ ነበረት። ናይ ስራሕ ሰዓታት እቲ እዋንቲ ከምዚ ሎሚ ብደርፍታት ጥራይ ዝዕቀን ኣይነበረን። ስለ ዝኾነ ድማ ጸሃይቱ ካብ ንግሆ ሰዓት 8 ክሳብ ምሸት ሰዓት 9 ብዘይ ምቁራጽ ኣብቲ እንዳ ስዋታት ትሰርሕ ነይራ። ወላ እውን ተፈጥሮ ስርሑ ገይሩ ካብቲ እንዳ ስዋታት ንሓጺር ደቓይቕ ክትወጽእን ንፋስ ክትውቃዕን እንተደለየት፣ ዋናታት እንዳ ስዋ ጽቡቕ ይስምዖም ኣይነበረን። ወረ ገሊኤንስ ኣፈን ከፊተን ክሸይን ኢልኪ ክትወጺ እዚ ኩሉ ሰብ እናረኣኺ ይብላ ነይረን። ዝጸሓፍካለይ ደብዳበ በጺሑኒ፣ ደስ ይበልካ ሓወይ ደስ ኢሉኒ። ኣብ ማዕድየ ርእየካ ተሓጒሰ። ናይ ሎሚ ስነ ጥበባዊ ስራሕ ብዘመናዊ ቴክኖሎጂ ተቐዲሑን ተመሊኡን ኣብ ውሑዳት ሰዓታት ኣህጉር ክሳገር ይኽእል እዩ። በዓል ጸሃይቱ ዝደርፋሉ ዝነበራ እዋን ግን ቴፕ እኳ ኣብ ዝኾነ ገዛ ዘይትርከበሉ ዝነበረት ግዜ እዩ። ብዙሓት ሰባት ወላ ካብ ኣዲስ ኣበባ ከይተረፈ ቴፕ ሒዞም መጺኦም ኣነ እናደረፍኩ ንሳቶም ብጥርሑ ይመልእዎ ነይሮም። ገብረሂወት ሓድጉ ንእንዳ ሻሂ ክኾነና ምልእልና ኢሉኒ። ሽደይ ወዲ ኣባዲ ኣብ ርእሲ ወለባይ ኮይኑ ሓሸው በለ። ኣስካር ባይ ጎማ፣ ክዳነይ ካኪ ወዘተ መሊኤሉ። ንዓይ 30 ወይ 40 ቅርሺ ክህቡኒ ከለዉ በቲ ግዜ እቲ ብዙሕ ኮይኑ ይስምዓኒ ነይሩ። ኣብ እንዳ ሻሂታት፣ ኣብ መኻይንን ኣውቶቡሳትን ይዝርጋሕ ነይሩ። ሽዑ ግዜ ኣብሪል ጎርደን እዩ ዝምላእ ነይሩ። ትዝክሮ ጸሃይቱ በራኺ። ሽደ፣ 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 ሽደ ወዳ በደ፣ ደስ ኢሉ እኳ ዳሓደረ። ወዛሙናት ወዛም። ግዜ ንግዜ ተኪኡ ኣብ ዝጓዓዘሉ ዝነበረ ህሞት፣ ምስቲ ዝዝርጋሕ ዝነበረ ደርፍታት፣ ስምን ዝናን ጸሃይቱ ሰማይ ክዓርግ ግድነት ነበረ። ነቲ ዝዝርጋሕ ዝነበረ ደርፍታት ድማ ሓደ ሓደ ስነ ጥበባውያን ሸለል ኢሎም ኣይሓለፍዎን። ስለ ዝኾነ ስነ ጥበባዊ ተወልደ ረዳ ንጸሃይቱ ሒዝዋ ናብ ኣዲስ ኣበባ ብምኻድ ኣብ ናቱን ናይ እምሃ እሸቴን ስቱድዮ ደርፍታታ ከም እትመልእ ገበረ። ኣብቲ ግዜ እቲ ድማ እየን እተን ክሳብ ሕጂ ተፈተውቲ ዘለዋ ደርፍታት ማይ ጃሕጃሕ፣ በሊዕካ ሰቲኻ፣ መጀመርያ ፍቕሪ፣ ሓዳረይ መን ክኣልየለይ፣ ኣባ ሻውል ዝባን ጨርሒ፣ ስገመይ፣ ኣዋልደይ ኪዳ ዕበዳ፣ ላልዮ ቦላ ወይ ኣነ ጓሉ ብዘመናዊ ኣገባብ ኣብ ዲስኮ ዝተመልኣ። ኣብዚ ተወልደ ረዳ መጺኡ፣ ኣነ ብሹቕ ኮይነ እንዳ ስዋይን እንዳ መድህን ገብረ ኣብዚ ጎደና ሰራየ፣ በቲ ሽጉሽጉ ናይ እንዳ በዓል ኣበራሽ ተበሳይ ኣብኡ ውጽኤ መስተ ገለ፣ ካብኡ ተወልደ ሒዙኒ ከይድ ንኣዲስ ኣበባ። እዚኣ መጀመርያ ፍቕሪ ሓዳሪ መን ክኣልየለይ ይደርፎ ስለ ዝነበርኩ፣ ፈለማ በኽሪ ደርፈይ ግና ኣብኡ ኣውፅኤየን፣ ኣብኡ ደሪፈየን። ዝሃበኒ ሰብ የብለይን፣ ባዕለይ ደሪፈየን። ላለይ ቦላ ሓዳረይ መን ክኣልየለይ፣ እዚ ላለይ እኮ ኣብ ከረን ከለኹ እየ ለሚደዮ። እቲ ወሰኽ ደርፍታት ዝነበረ ድማ ዝተባህለ እዩ። ማለት ዝጸንሐ እዩ ተደሪፉ። ግና እዚ መጀመርያ ፍቕሪ ሓዳረይ መን ክኣልየለይ፣ ኣዋልደይ ኪዳ ዕበዳቲ ኣብ ውሽጡ ዘሎ ማለት ዝደርፎ እዚ ባዕለይ ዘምጻእክዎ እዩ። ኣብ 1966 ጸሃይቱ ናይ ገዛእ ርእሳ ናይ ሸቐጣ ሸቐጥ ትካል እኳ እንተኸፈተት፣ ካብቲ ዘቃጽላ ዝነበረ ፍቕሪ ስነ ጥበብ ግን ኣይደሓረትን፣ እኳ ደኣ መሊሳ እያ ናህራ ሓይላ። ኣብ ኣዲስ ኣበባ ዘሕተመቶ ዲስኮታት ኣብ ህዝቢ ልዑል ተቐባልነት እዩ ፈጢሩላ። በይና ምጽዋት ገዲፋ፣ ምስ ከም በዓል ኣቶ ብርሃን ሰጊድ ዝኣመሰሉ ስነ ጥበባውያን እናተላፈነት ምድራፍ ቀጸለቶ። ንኣብነት፣ ሓደ ግዜ ኣብ ቆንስል ኣሜሪካ ኣብ ኣስመራ ተዓዲምና፣ ሰማይ እንዶ ብጽሓዮ ጎተናኻየ ትብል ደርፊ በብዜማና እናተቐባበልና ደሪፍናያ ኢና ትብል። ካብ ሰዓት 8 20 ጎደል ተጸበኒ እምበር። ወይዘሮ ሃና ኣደ ጽጌና ወየ ትባና ሃባና ድንቢባና። ወይዘሮ ሃና ኣደ ጽጌና ወየ ትባና ሃባና ድንቢባና። ብደረጃ ባንድ ስነ ጥበበኛ ጸሃይቱ በራኺ ንፈለማ እዋን ኣብ ዓመታት 1972 73 እያ ተጻዊታ ምስ ከዋኽብቲ ኤርትራ ባንድ። ኣብዛ ባንድ እዚኣ ከም ዑስማን ዓብደልርሒም፣ ነፍስሄር ኣላሚን ዓብደለጢፍ፣ ተወልደ ረዳ፣ ዩኑስ ኢብራሂም ዝኣመሰሉ ከዋኽብቲ ነይሮም። እዛ ጉጅለ እዚኣ ኣብ ከተማታት ኣስመራ፣ ባጽዕ፣ ዓሰብ ጥራይ ዘይኮነ፣ ክሳብ መቐለን ኣዲስ ኣበባን ብምኻድ ፍርያታ ንህዝቢ ኣቕሪባ እያ። ኣብዚ ግዜ እዚ ጸሃይቱን ብጾታን ብዙሕ ፍቕራውን ሃገራውን ደርፍታት ኣፍርዮም እዮም። ብምኽንያት እቲ ዝነበረ ፖለቲካዊ ጸቕጢ ድማ፣ ከም ኩሎም ናይቲ እዋንቲ ስነ ጥበባውያን ጸሃይቱ ናብ ሃገርና ዝነበረ ፍቕሪ ብዝተፈላለየ ኣገባብ ኣብ ደርፍታታ ገሊጻቶ እያ። ከም ኣስመራ ኣንቲ ሚለን፣ ፍረወይኒ፣ ካባኺ ምፍላየይ ዝኣመሰላ ደርፍታት መሰረተን እቲ ውሽጢ ልባ ዝነድድ ዝነበረ ሃገራዊ ፍቕሪ ምዃኑ እዩ እትገልጽ። ኣነ ግና እስካርባይ ጎማ ክዳነይ ካኪ ዓደይ ክወ ኣልጋኣልኪ እስካርባይ ከዮ ክዳነይ ባኖ ዓድኻ ዶ ትምኖ ኢለ ደሪፈ። ኣስካርባይ ከዮ ክዳነይ ባኖ፣ ኣስካርባይ ከዮ ክዳነይ ባኖ፣ ዓድኻ ዶ ትምኖ። ስርዓት ሃይለ ስላሰ ኣብ ሱሳታት ኣብ ልዕሊ ህዝቢ ኤርትራ ዝፍጽሞ ዝነበረ ግፍዕታት ኣብቲ እንዳ ስዋታት ትሰምዖ ከም ዝነበረት ትገልጽ ጸሃይቱ፣ ምስ ግዜ በቲ ዕላላት ተጸልያ ሃገራዊ ስምዒታ ክብ ከም ዝበለ ትሕብር። ምስ ምምጻእ ስርዓት ደርግ ኣብ ልዕሊ ህዝቢ ኤርትራ ዝወርድ ዝነበረ ጭኮና ካብቲ ዝነበሮ ንላዕሊ በርቲዑ። እቲ ኣብ ኣብያተ ስዋ ዝነበረ ናይ ዕዳጋን ስነ ጥበብን መንፈስ ድማ ቀስ ብቐስ ክዳኸም ጀሚሩ። ምስ ግዜ ድማ ጸሃይቱ ከም ሓፋሽ ውድባት ኣብ ተጋድሎ ሓርነት ኤርትራ ክትውደብ ከኣለት። ኣይጸንሐትን ድማ ኣብ ወርሒ መጋቢት 1977 ናብ ገድሊ ተሰለፈት። ድሕሪ ወተሃደራዊ ታዕሊም ድማ ኣብ ክፍሊ ሙዚቃ ተመዲባ። ኣብ ጉጅለ ሙዚቃ ተጋድሎ ሓርነት ኤርትራ ድማ ምስ ኢዮብ ሃይለ፣ በረኸት መንግስተኣብ፣ ተኽለንኪኤል ገብሩ፣ ምሕረት ዘርኣሃንስ፣ ኣብርሀት ዓብደላን ኮይና ኣብ ዝተፈላለዩ ቦታታት ባህላዊ ምርኢት ኣቕሪባ። ሰራዊት ደርጊ ክንህንኮቶ፣ መንእሰይ ንዓናይ ሜዳ እቶ፣ ወይ ሜዳ። ኣብ ከምዚ መስርሕ ከላ፣ ብ5 ግንቦት 1978 ጸሃይቱን ብጾታን ኣብ ከተማ ተሰነይ ባህላዊ ምርኢት ንህዝቢ እናቕረቡ ከለዉ፣ ነፈርቲ መጺኤን ደብደባ እሞ ብዙሓት ሰባት ክሞቱ፣ ጸሃይቱ ድማ ኣብ ርእሳ ተወግአት። ድሕሪ መውጋእታ ንሓደ ዓመት ኣብ ሕክምና ዝጸንሐት ጸሃይቱ፣ ምስ ምውጻእ ተጋድሎ ሓርነት ኤርትራ ካብ ሜዳ ኤርትራ ናብ ስደት እያ ኣምሪሓ። ካብ 1988 ጀሚራ ክሳብ ሎሚ ኣብ ሃገር ሆላንድ ትነብር ኣላ። ሰራዊት ናይ ደርጊ ዘመቻ ሪራይ፣ ከማስ ተላዒላ ሰብኡት ኩኑ ጥራይ ዝብለላ ዝነበርኩ ድማ፣ ላሌ ላሌ፣ ላሌ ላሌ፣ ነፍሱ ቁሪ በየነች ወፂኣ ባሕሪ። ጸሃይቱ ኣብ ኩሉ ፍርያታ ንኹሉ ግጥምታትን ዜማታትን ባዕላ እያ ተዳልዎ ነይራ። ኣብ ሓርነታዊ ቃልሲ ህዝቢ ኤርትራ ምስ ተጸንበረት፣ ካብ ዝደረፈተን ደርፍታት ክልተ ግጥምታት ካብ ብጾታ ከም ዝተቐበለት ግን ኣይትርስዖን። ጭራ ነብሪ፣ ናቲ ጭራ ነብሪ፣ ንኻ ተዛረቦ ኩሉ ነብሪ። ጭራ ኣንበሳ፣ ጭራ ኣንበሳ፣ ሃብታም ተዛረባ ኩላ ኣንስታ። ዓለም ኣይትሕልፋ ቁልቁል ኣፋ፣ ንእሰሎ ከም ሸዊት ሃርፋ። ኣብ ሓደ ኣጋጣሚ፣ እታ ኣብሊጽኪ ትፈትውያ ደርፊ ኣየነይቲ ኮን ትኸውን ተባሂላ ምስ ተሓተተት ጸሃይቱ፣ ፍረወይኒ ክትብል እያ መሊሳ። ፍረወይኒ እታ ቀዳመይቲ ናይ ውሽጠይ ዘውጻእኩላ ሃገራዊት ደርፊ እያ። ብኸምኡ ድማ ኣብሊጸ ዝፈትዋ ድማ ትብል። ገለ ካብ ትሕዝቶ እታ ደርፊ፣ ኦ ፍረወይኒ፣ ኦ ተኽለ ወይኒ፣ ሕደጊ ግደፊ ምሳይ እባ ኹኒ። ኣነ ክልምን እንተ ደኣ ኣቢኺ፣ ኣነ ክምህለል እንተ ደኣ ኣቢኺ፣ ኤእ ክብል እየ መስጣይ ክወርደኪ። ኩሉ ክሕጎስ ኣታ መምስ ናቱ፣ ኩሉ ክሕጎስ ሲነማ ክኣቱ፣ ናተይ ገሪሙኒ ጠፊኡኒ ብልሓቱ። ወይዘሮ ሃና ኣደ ጽጌና፣ ወዮ ትባና ሃባና ደንጊኽና። ወይዘሮ ሃና ኣደ ጽጌና፣ ወዮ ትባና ሃባና ደንጊኽና። ሓደ ስነ-ጥበባዊ ስራሕ ወላ ግዜ ይንዋሕ፣ ዕድሚኡ ኣኺሉ ኣይመውትን። ግዜ ከምቲ ዝነውሐ ይንዋሕ፣ ስነ-ጥበባዊ ስራሕ ነበረ ኣይበሃለሉን። ከምኡ እንተዘይከውን፣ ኣማኢት ዓመታት ሓሊፉ እንከሎ ብስራሓት ሊዮናርዶ ዳቪንቺ ኣይምተደነቕናን፣ ብጽሑፋት ሼክስፒር እውን ኣይምተፈሳህናን። ስለዚ ድማ እዩ ስነ-ጥበባዊ ፍርያት ኣዴና ጸሃይቱ በራኺ ወለዶታት ኣሕሊፉ ንሓደስቲ ወለዶ ክቓኒ ግድነት እዩ። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ካይፈለጥኩ ኣብ ልበይ እታ ዘዊራን ዳህሲሳን ፈቲሻን ዝተፈላለዩ መልስን ሕቶታትን ሒዛትልኩም እትቐርብ መደብኩም መደብ ሓንቲ ሕቶ እምበኣር ሰዓት ኣኺሉ ኣሎ። ክቡራት ተዓዘብትና፣ ናይ ሎሚ ኣርእስቲ ኣቐሪብናልኩም ዘለና ድማ ብዛዕባ ኣየር ይኸውን። ንምሉእ ትሕዝትኡ ናብቲ መደብ ከብለኩም።